ልዕለይ ንዓኻ ኣፍቂሩ ካብታ ሓንቲ ናብታ ኻልኣይቲ ካብ የማን ናብታ ጸጋመይቲ እናገላበጥኪዮ ምጹው ፍስሓ እናወረሶ ጐርዳዕ ኸብሎ ክዕንገል ንኸብዱ ፍቕርን መንፈሱ ንስኺ ኽተዕንግልዮ እናተሰምዓኒ ብጽሒተይ ወሲኹ ኣኻኺቡ ዝወስዶ እቐንእ ኸኣ ምቕንአይ ግና እትናተይ ንዕኡ ሂብክዮ ኢለ ዘይኮንኩ ንሱ ደኣ እናፈራረቕና ሓንሳብ ንዓይ ሓንሳብ ንዕኡ ኣነ ንፍቕሪ ንሱ ንኸብዱ ኣነ ምስ ደቀሰ ንሱ ኣብ ድሌቱ ንኽልቴና ማእኸለን ድዩ ግና ቐኒአ እቲ ውላድና ባዕሉ ናይ ክልቴና ኽንሱ ብሰንኪ ጥብክስ ልዕለይ ንዓኺ ኣፍቂሩ